ሰዓት 9 ኣኺሉ ካብ ስቱድዮ ዜና ኤር ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ሎም ሰንበት 26 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ዝኽሪ መበል 33 ዓመት ናጽነት ኣብ ኩዌት፣ ባሕሬን፣ ቱርክን ኣይቨሪ ኮስትን ብዓቢ ድምቀት ተጸንቢሉ። ኣብ መላእ መርበብ ኢንተርነት ሃገርና መጥቃዕቲ ሳይበር ተኻይዱ። ኣብ ንኡስ ዞባ ጋለ ነፍሒ ንኣስታት ሰለስተ ኣዋርሕ ዝቐጸለ ቅነ ውዳበታት መንእሰያት ተዛዚሙ። ኣብ ዜናታት ወጻኢ፣ ስልጣን መሰጋገሪ መንግስቲ ቡርኪና ፋሶ ብ5 ዓመት ክናዋሕ ኣብ ስምምዕ ተበጺሑ። ኣብ ፓፑዋ ኒው ጊኒ ብሓደጋ ምህማም መሬት ናይ ዝሞቱ ሰባት ቁጽሪ ናብ ኣስታት 700 ክብ ኢሉ። ኣሜሪካን ደቡብ ኮርያን ንልኡላውነት ሃገሩ ዝጥሕስ ንጥፈታት ከም ዘካየዳ መንግስቲ ሰሜን ኮርያ ከሲሱ። ዝርዝር ዜና። ከም ኣካል ናይቲ ውሕስነት ሰላም ብመኸተ ብዝብል ቴማ ውሽጢ ሃገርን ወጻእን ዝካየድ ዘሎ ጽምብላት ዝኽሪ መበል 33 ዓመት ናጽነት ኤርትራ ኣብ ኩዌት፣ ባሕሬን፣ ቱርክን ኣይቨሪ ኮስትን ምዕሩግ ጽምብላት ተኻይዱ። ከካብ ቦትኡ ዝበጽሓና ትሕዝቶ ኣብ ሓደ ጸብጻብ ተዋሂዱ ኣሎ። ዳናይት ገብረህይወት ከተቕርቦ እያ። ኤርትራውያን ነበርቲ ኩዌት ብ24 ግንቦት ኣብ ዝወደብዎ ብባህላዊ መሰናድኦ ዝተሰነየ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣቶ ሕመድ ያሕያ ሓሊ ኣብ ዘስምዖ መደረ፣ ህዝቢ ኤርትራ ኣብ ዝሓለፈ ዓመታት ብዘርኣዮ ሓያል መኸተ፣ ንኹሉ ሽርሕታትን ብድሆታትን መኪቱን ስዒሩን ናብ ሓድሽ መድረኽ ኣትዩ ከም ዘሎ ብምጥቃስ፣ ነፍሲ ወከፍ መድረኽ ናቱ ዕድላትን ብድሆታትን ስለ ዘለዎ ግዳ፣ ሕጂ እውን እቲ ናይ መኸተ ባህሊ ብዝለዓለ ክቕጽል ከም ዝግባእ ገሊጹ። ኣቦ ወንበር ማሕበረኮም ኤርትራውያን ነበርቲ ኩዌት ኣቶ ሳልም ሳፊ ብወገኑ፣ ህዝቢ ኤርትራ ንናጽነቱ ዘለዎ ክብሪ ብመንጽርቲ ዝኸፈሎ ረዚን ዋጋ ልዑል ምዃኑ ብምጥቃስ፣ ተኣትዩ ዘሎ መድረኽ ዝሓቶ ንምምላስ ከም ማሕበረኮም ድልዋት ምዃኖም ኣረጋጊጹ። ብተመሳሳሊ ዕለት ኣብ ከተማ መናማ ባሕሬን ዝነብሩ ኤርትራውያን ኣብ ዘካየድዎ ድሙቕ በዓል፣ ኣደ መንበር ማሕበረኮም ወይዘሮ ሓዳስ ሓምድ፣ ርእሲ ኩሉ ሃገራዊ በዓላትና ዝኾነት ናጽነት ንምኽባር ዘብቅዑና ሰማእታትና ክብርን ምስጋናን ድሕሪ ምባል፣ ምስጢር ዓወት ህዝቢ ኤርትራ ኣብ ክብርታቱ ስለ ዝኾነ፣ ሃገራዊ መደባት ልምዓት ንምዕዋት ሓድነቶም ዓቂቦም ኣበርክቶኦም ከም ዘዕዝዙ ገሊጻ። እዚ ከምዚ ኢሉ እንከሎ፣ ብ23 ግንቦት ኣብ ኢስታንቡል ቱርኪ ኣብ ዝተኻየደ ስነ ስርዓት መበል 33 ዓመት ናጽነት ኤርትራ፣ ናይ ክብሪ ቆንስል ኤርትራ ኣቶ ማሕየዲን ዓብደረሺድ፣ እቲ ጽምብል ኣብ ቱርኪ ዝነብሩ ዜጋታት ዘካይድዎ ዘለዉ ብዓይነቱ ናይ ፈለማ ከም ዝኾነ፣ እዚ ድማ ፍረ ናይቲ ኣብ ዝሓለፈ ዓመታት ዝቖመ ማሕበረኮም ከም ዝኾነ ብምጥቃስ፣ ኣብ መጻኢ ብዝበለጸ ኣወዳድባን ትሕዝቶን ንኽበዓል ብዝለዓለ ከም ዝስራሕ ኣረጋጊጹ። ኣቦ ወንበር ማሕበረኮም ኣቶ ክብሮም ማእከለ ብወገኑ፣ ከም ዜጋታት መሳርዖም ኣስጢሞም ሃገራዊ ኣበርክቶኦም ንምዕዛዝ ዘለዎም ቅርቡነት ኣረጋጊጹ። እቲ ጽምብል ብሙዚቃዊ መደብ ዝተሰነየ እዩ ነይሩ። ኣብ ኣቢጃን ኣይቮሪ ኮስት ዝነብሩ ኤርትራውያን እውን ጽምብል መበል 33 ዓመት ናጽነት ብልዑል ማዕርግ ከም ዘብዓሉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣብ ኣዲስ ኣበባ ምዕሩግ ስነ ስርዓት ኣካይዱ ኣሎ። ብዛዕባ ዝተዳለወ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ብምኽንያት ዝኽሪ መበል 33 ዓመት ናጽነት ኤርትራ ውሕስነት ሰላም ብመኸተ ብዝብል ቴማ ብ24 ጉንበት ኣብ ኣዲስ ኣበባ ስካይላይት ሆቴል ምዕሩግ ጽምብል ኣካይዱ። ኣብቲ ጽምብል ወከልቲ መንግስቲ ኢትዮጵያ፣ ኣብ ኣዲስ ኣበባ ዝመደብሮም ኣምባሳደራትን ካልኦት ዲፕሎማሰኛታትን፣ ሓለፍትን ኣባላትን ኮሚሽን ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን፣ ከምኡውን ወከልቲ ዞባውያንን ኣህጉራውያንን ውድባት ተሳቲፎም። ኣብቲ ብዝክረ ሰማእታትን ሃገራዊ መዝሙርን ዝተጀመረ ስነ ስርዓት፣ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ፣ ቀዋሚ ወኪል ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ኣብ ዘስምዖ መደረ፣ 24 ጉንበት 30 ዓመታት ብዝወሰደን ክቡር ዋጋ ብዝሓተተን ብረታዊ ቃልሲ ናጽነትና ዝረኸብናሉ፣ መስተንክር ተጻብኦታት መኪትና ህላዌናን ሓድነትናን ዘውሓስናሉ ሓያል መኸተ፣ ከምኡውን ብመትከል ርእሰ ምርኮሳ ኣብ ጎደና ልምዓት ንዝተፈጸመ ቅያ እንጽምብለላ ረዛን ዕለት እያ ክብል ገሊጹ። ኣቶ ቢንያም ኣስዒቡ፣ ሳላቲ ጀጋኑና ዕድሚኦም፣ ዕድላቶም፣ ሕልምታቶም፣ ኣካላቶምን ህይወቶምን ዘወፈዩሉ ቃልሲ፣ ከምኡውን ምሉእ ህዝቢ ኤርትራ ዝገበሮ ሓያል መኸተ፣ ሃገርና ኣብ ዘተኣማምን ብርኸ በጺሓ ትስፉው መጻኢ ተቋምት ከም ዘላ ብምጥቃስ፣ እቲ እነቋምቶ ትስፉው መጻኢ እውን ብስራሕን ጻዕርን ጥራይ ዝረጋገጽ ስለ ዝኾነ፣ መደባት ልምዓት ንምሕያል ዓጸፋ እንሰርሓሉ፣ ሰላምናን ርግኣትናን ንምውሓስ ድማ መኸተና እንቕጽለሉ እዋን ምዃኑ ኣስሚሩሉ። ብዛዕባ ናይ ኤርትራ መትከላት ልምዓት፣ ወጻኢ ዝምድናታትን ንጡፍ ተራ ብደረጃ ኣፍሪቃን ኣመልኪቱ ድማ፣ ፖሊሲ ልምዓት ኤርትራ ብሓፈሻ ኣብ መትከላት ርእሰ ምርኮሳ፣ ዘቤታዊ ዋንነት መደባት ልምዓት፣ ህዝባዊ ተሳትፎን ምዕሩይ ዕድላት ንኹሉን ዝተሰረተ ምዃኑ፣ ፖሊሲ ዝምድናታት ወጻኢ ኤርትራ እውን ብተመሳሳሊ ንሰላማዊ ዝምድናታት ምሉእ ድልውነት ዘለዎ፣ ኣብ ምኽባር ልኡላውነት፣ ኣብ ሽርክነት ዝተሰረተ፣ ሓበራዊ ረብሓን ምክብባርን ዝተሰረተ ጽምዶ ከም ዝኣምን ብዝርዝር ኣብሪሁ። ኣብቲ ኣጋጣሚ ንባህሊ ህዝቢ ኤርትራ ዘንጸባርቕ ትልሂታት ብቪድዮ ቀሪቡ። ናብ ካልእ ዜና ምስ ንሰግር፣ ቅድሚ ትማሊ ኣብ መዓልቲ ናጽነትና ዓርቢ 24 ግንቦት 2024 ልክዕ ሰዓት 12:32:47 ካልኢትን ድሕሪ ቀትሪ ኣብ ልዕሊ መላእ መርበብ ኢንተርነት ሃገርና ካብ ደገ ዝተፈነወ ሓያል ሳይበራዊ መጥቃዕቲ እኳ እንተተገብረ፣ ሳላ ኣብ ሰዓቱ ዝተወስደ ቅጽበታዊ ግብረ መልስን ምክልኻልን መርበብና ብዘይ ጉድኣት ከይተዓናቐፈ ልሙድ ስርሑን ኣገልግሎቱን ክህብ በቒዑ ኣሎ። ናይዚ መጥቃዕቲ እዚ ኣበገስቲ፣ ሃንደስትን ኣተግበርትን ካብ ዓይኒ መንግስቲ ኤርትራ ስዉራት ስለ ዘይኮኑ፣ ዝርዝራቱ ኣብ ሰዓቱ ክግለጽ እዩ። ኣብ ዞባ ሰሜናዊ ቀይሕ ባሕሪ ነበርቲ በብከባቢኦም በዓል ናጽነት ብዝተፈላለየ መሰናድኦታት ክጽንብሉ ቀንዮም ኣለዉ። ከም ኣካል ናይዚ ነበርቲ ባጽዕ ኮማዊ ዳሳት ብምትካል ኣብዒሎም። ወኪል ኤሪና ኢብራሂም ዑመር ዝለኣኾ ዜናዊ ጸብጻብ ሰሚር ጀማል። ነበርቲ ሓሙሽተ ምምሕዳራት ከባቢ ከተማ ባጽዕ ብዓርቢ 24 ግንቦት በብከባቢኦም ኮማዊ ዳሳት ብምትካል ጽምብል መበል 33 ዓመት በዓል ናጽነት ብልዑል መዓርግን ወንን ኣብዒሎም። ናይ ሎም ዓመት ዕለተ ናጽነት ህዝብን መንግስትን ኤርትራ ንኹሉ ብድሆታት መኪቶም ልኡላውነቶምን ሓራ መስመሮምን ዓቂቦምን ውህደቶም ደሪዖምን ኣብ ዝምርሽሉ ዘለዉ እዋን ትጽንበል ብምህላዋ ፍሉይነት ከም ዘለዋ ዝጠቐሱ ተሳተፍቲ፣ ንመካቲ ያታን ትስፉው መጻእን ብዘጉልሕ ውዕውዕ ስምዒት ከም ዝጸንበልዋ ኣብሪሆም። ዘስተማቕርዎ ዘለዉ ርጉእ ህይወት ውጽኢት ናይቲ ስለ ናጽነትን ልኡላውነትን ዝተኸፍለ ረዚን ዋጋ ከም ዝኾነ ዝጠቐሱ እቶም ወሃብቲ ርእይቶ፣ ዕለተ ናጽነት ኣብ ልቢ ነፍሲ ወከፍ ኤርትራዊ ልዑል ክብርን ፍሉይ ርዝነትን ትርጉምን ከም ዘለዋ ኣረዲኦም። እቶም ወሃብቲ ርእይቶ ኣብ መወዳእታ፣ ልኡላውነትና ንምድፋርን ህላወና ንምሕኻኽን ዝተፈተነ ሽርሕን ዝተፋሕሰ ተንኮልን፣ ሳላ ጽንዓትን ስጡም ሓድነትን መኸተን ህዝብን ሓይልታት ምክልኻልን ኤርትራ ተሰጊሩ፣ ናብ ሓድሽን ትስፉውን ምዕራፍ ኣብ እንሰጋገረሉ መድረኽ በጺሕና ምህላውና ብምሕባር፣ ኩሉ ዜጋ ብሓፈሻ፣ መንእሰይ ወለዶ ድማ ብቐንዱ፣ ንቕሓቱ ኣበሪኹ ኣብ ምኽባርን ምውሓስን ሃገርን ሰላምን ኣበርክትኡ ከዕዝዝ ከም ዝግባእ ኣገንዚቦም። ጽምብል መበል 33 ዓመት በዓል ናጽነት፣ ውሕስነት ሰላም ብመኸተ ብዝብል ቴማ፣ ብደረጃ ዞባ ሰሜናዊ ቀይሕ ባሕሪ ብ23 ግንቦት ኣብ ከተማ ባጽዕ ከም እተባዕለ ዝዝከር እዩ። እዚ ማእከል ንኣስታት ኣርባዕተ ኣዋርሕ ኣብ ሓበናት ንኡስ ዞባ ማይ ዓይኒ ብሞያ ምምራሕ መኪና ዘሰልጠኖም 249 ኣባላት ሓይልታት ምክልኻልን ካልኦት ኣሃዱታትን ብ22 ግንቦት ኣመሪቑ። ኣብቲ ኣዛዚ ሜካናይዝድ 74 ብሪጋደር ጀነራል ተኬ ርእሶም፣ ከምኡ እውን ኣዘዝቲ ክፍላተ ሰራዊትን ስታፋትን ግንባር ዝተረኸብሉ ስነ ስርዓት፣ ሓላፊ ጨንፈር ጋራጅ መንደፈራ ሜጀር ብርሃነ ክብሮም፣ ሰልጠንቲ ካብ ዝተፈላለያ ኣሃዱታት እዚ ማእከል፣ ሜካናይዝድ ፖሊስ ኤርትራ፣ ሓይሊ ባሕርን ቤት ጽሕፈት ሓለቓ ጠቕላሊ ስታፍ ሚኒስትሪ ምክልኻልን ዝተዋጽኡ ምዃኖም ብምጥቃስ፣ ናይ ካልኣይ፣ ሳልሳይን ራብዓይን ደረጃታት ምምራሕ መኪና ስልጠና ከም ዝቐሰሙ ገሊጹ። በዚ መሰረት፣ 104 ናይ ካልኣይ፣ 64 ናይ ሳልሳይ፣ 81 ከኣ ናይ ራብዓይ ደረጃ ክልሰ ሓሳባውን ግብራውን ፈተና ወሲዶም ከም ዝሓለፉ ሓቢሩ። ወኪል ተምሃሮ ብግዲኡ፣ መመረቕቶም ምስ መበል 33 ዓመት ናጽነት ምግጣሙ ድርብ ጽምብል ከም ዝኾነ ብምጥቃስ፣ ንኣሰልጠንቲ ስለቲ ዝተኸተልዎ ሜላ ኣመሃህራን ዝገበሩሎም ምትብባዕን ምስጋና ኣቕሪቡ። ኣብ መወዳእታ፣ ብሪጋደር ጀነራል ተኬ ርእሶም፣ እቲ ስልጠና ብሚኒስትሪ ምክልኻል ዓቢ ግምት ተዋሂቦ ዝተወደበ ምዃኑ፣ ተመሳሳሊ ስልጠናታት ድማ ኣብ ካዕላይን ዓሰብን ከም ተዋህበ ብምብራህ ንሰልጠንቲ ዮሃንኡ ገሊጹሎም። ብሪጋደር ጀነራል ተኬ ኣስዒቡ፣ ውጽኢት ስልጠና ብዝወሃብ ኣገልግሎት ስለ ዝምዘን፣ ሰልጠንቲ ኣብ ዝተመደብሉ ስራሕ ውፉያትን እሙናትን ክኾኑ ኣዘኻኺሩ። ቤት ትምህርቲ ሞያ ሓበናት ሕጂ ንሳልሳይ ግዜኣ ብምምራሕ መኪና ተሰልጥን ዘላ። ኣብ ዞባ ማእከል ንኡስ ዞባ ጋላ ነፍሒ ብምውሃድ ቤት ጽሕፈት ሃማመተን ቤት ጽሕፈት ትምህርትን ዝተወደበ ቅነ ውዳበታት መንእሰያት ብ25 ግንቦት ተዛዚሙ። እቲ ባህላዊ፣ ትምህርታውን ስፖርታውን ውድድራት ዘጠቓለለ መደብ ካብ ወርሒ ለካቲት 2024 ኣትሒዙ ኣብ ኩለን ኣብያተ ትምህርቲ ኣብ ንጡፋት ኣባላት ውዳበታት ክካየድ ምጽንሑ ሓላፊ ቤት ጽሕፈት ሃማመተ ኣብቲ ንኡስ ዞባ መንእሰይ መርሃዊ በራኺ ገሊጾም። ሓላፊ ቤት ጽሕፈት ትምህርቲ መምህር ዳንኤል ሰሎሞን ብወገኑ፣ መንእሰያት ተምሃሮ ባህልን ክብርታትን ሕብረተሰቦም ብግቡእ ወሪሶም ንኸውርሱ ዝግበር ጻዕሪ ንሃማመተን ሚኒስትሪ ትምህርትን ጥራይ ዝግደፍ ስለ ዘይኮነ፣ ኩሎም ኣካላት ኣበርክቶም ክዕዝዙ ተላብዩ። ሓላፊ ሃማመተ ዞባ ማእከል ኣቶ ሳምሶን ክፍለ ድማ፣ ብዲሲፕሊን ዝልለ ውፉይን ብቑዕን መንእሰይ ንምኹስኳስ ኣብ ዝካየድ ጻዕሪ ሕብረተሰብ እውን ተርኡ ክጻወት ኣዘኻኺሩ። ኣብ መወዳእታ ንዕዉታት ሽልማትን ወረቐት ምስክርን ተዓዲሉ። ዕዉታት ነቲ ንኡስ ዞባ ወኪሎም ኣብቲ ብደረጃ ዞባ ዝካየድ ቅነ ውዳበታት ክሳተፉ ምዃኖም ተፈሊጡሎም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ስልጣን መሰጋገሪ መንግስቲ ቡርኪና ፋሶ ብ5 ዓመት ክናዋሕ ኣብ ስምምዕ ተበጺሑ። እዚ ስምምዕ ዝተበጽሐ ብ25 ግንቦት ኣብ ርእሰ ከተማ ዋጋዶጉ ኣብ ዝተኻየደ ወከልቲ ፖለቲካዊ ውድባት፣ ሲቪላዊ ማሕበራት፣ ሓይልታት ጸጥታን ኣባላት መሰጋገሪ ባይቶን ኣብ ዝተሳትፎ ሃገራዊ ዋዕላ እዩ። በዚ መሰረት፣ እቲ ናይ መሰጋገሪ መንግስቲ ናይ ግዜ ገደብ ካብ ፈለማ ዝመጽእ ወርሒ ሓምለ ጀሚሩ ብ60 ኣዋርሕ ተናዊሑ ኣሎ። እቲ ናይ መሪሕነት ግዜ ንወተሃደራዊ፣ ጸጥታውን ቁጠባውን ኩነታት ቡርኪና ፋሶ ኣብ ግምት ዘእተወ ኮይኑ፣ ኣገዳሲ ምስ ዝኸውን መሊሱ ክናዋሕ ከም ዝኽእል መንግስቲ እታ ሃገር ኣሚቱ። መሰጋገሪ መንግስቲ ቡርኪና ፋሶ ስልጣን ናብ ሲቪላዊ ማሕበረሰብ ከሰጋግር ካብ ሃገራት ምዕራብ ክመጾ ንጸንሐ ጸቕጢ ክነጽጎ ጸኒሑ እዩ። እቲ መንግስቲ ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ቅልውላው ምዃኑ ብምጥቃስ፣ ምስ ፈረንሳ ዝጸንሖ ወተሃደራዊ ውዕል ናይ ምስራዝን ማዕከናት ዜና ሃገራት ምዕራብ ናይ ምእጋድን ስጉምታት ከም ዝወሰደ ይፍለጥ። መሰጋገሪ መንግስቲ ቡርኪና ፋሶ ኣብ ወርሒ መስከረም 2022 ብዕልዋ ስልጣን ከም ዝሓዘ ይዝከር። ኣብ ፓፑዋ ኒው ጊኒ ብዘጋጠመ ሓደጋ ምህማም መሬት ናይ ዝሞቱ ሰባት ቁጽሪ ናብ ኣስታት 700 ክብ ኢሉ። በቲ ተፈጥሮኣዊ ሓደጋ ኣማኢት መንበሪ ኣባይቲ ብምፍራሱ ሓያሎ ተደብዮም ከም ዘለውን ቁጽሪ ምዉታት መሊሱ ክዛይድ ከም ዝኽእልን ተኣሚቱ ኣሎ። እቲ ክሳራ ኣቐዲሙ ኣብታ ሃገር ብተመሳሳሊ ክስተት ካብ ዝወረደ እቲ ዝዓበየ ምዃኑ እዩ ዝግለጽ። ኣብ ደሴታዊት ሃገር ፓፑዋ ኒው ጊኒ ኣብ ዝሓለፈ ወርሒ መጋቢት ብዝተኸስተ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይጠቕሱ። እታ ሃገር ብሳዕቤናት ክሊማዊ ነውጺ ብኸቢድ ካብ ዝጥቅዓ ዘለዋ ሃገራት ምዃና እዩ ዝሕበር። ኣሜሪካን ደቡብ ኮርያን ንልኡላውነት ሃገሩ ኣብ ሓደጋ ዘእቱ ወተሃደራዊ ንጥፈታት ከም ዘካየዳ መንግስቲ ሰሜን ኮርያ ሎሚ 26 ግንቦት ከሲሱ። ክልቲኤን ሃገራት ብክሊ ኣየር ሃገሩ ናይ ስለያ ነፈርቲ ከም ዘብርራ ዝገለጸ መንግስቲ ሰሜን ኮርያ፣ ናይ መልሰ ግብሪ ስጉምቲ ከም ዝወስድ ኣጠንቂቑ ኣሎ። ሰሜን ኮርያ እቲ ቶኽቷኺ ክትብል ዝገለጸቶ ምንቅስቓስ ንቅልውላው ሓሶት ደሴት ኮርያ መሊሱ ከም ዘኽረሮ ሓቢራ ኣላ። ኣሜሪካን ደቡብ ኮርያን ግና ነቲ ክሲ ኣመልኪተን ዝሃብኦ ምላሽ ዛጊድ የለን። ክልቲኤን ሃገራት ከካይዶ ዝጸንሓ ሓበራዊ ወተሃደራዊ ልምምድ ሰሜን ኮርያ ወተሃደራዊ ዓቕማ ከተደልድል ከም ዝደፋፍኣ እያ ትገልጽ። ወተሃደራዊ ህላወ ኣሜሪካ ኣብ ሓውሲ ደሴት ኮርያ ነቲ ካብ 1950ታት ዝተኸስተ ቅልውላው ብሰላም ከይዓርፍ ዓንቂጽዎ ከም ዘሎ እዮም ወተሃደራውያን ተንተንቲ ዝወቕሱ። ናይ መወዳእታ ዜና። ሩስያ ኣብ ጉዳይ ምግታእ ኣዕነውቲ ኣጽዋር ቅድሚ 30 ዓመታት ምስ ጃፓን ንዝኸተመቶ ውዕል ከም ዝሰረዘቶ ብወግዒ ኣፍሊጣ። ሩስያ ነቲ ስጉምቲ ዝወሰደት መንግስቲ ጃፓን ዝምድና ክልቲኤን ሃገራት ኣብ ሓደጋ ዘእቱ ንጥፈታት ከካይድ ምጽንሑ ብምውቃስ እያ። በዚ ድማ እቲ ኣብ 1993 ዝተኸተመ ስምምዕ ካብ 21 ግንቦት ውዱቕ ከም ዝኾነ ሚኒስትሪ ጉዳያት ወጻኢ ሩስያ ሓቢሩ ኣሎ። ጃፓን ኣብ ጉዳይ ኲናት ዩክሬን ምስ ኣሜሪካን ኤውሮጳዊ ሕብረትን ተሻሪኻ ኣንጻር ሩስያ እገዳታት ዘጠቓለለ ተጻባኢ ስጉምታት ክትወስድ ከም ዝጸንሐት እዩ ዝጥቀስ። ሩስያን ጃፓንን ብጉዳይ ኣከራኻሪ ደሴታት ኩሪል ንሓድሕደን ክወቓቐሳ ምጽንሐን እውን ጸብጻባት የረድኡ። ዜና ንምዝዛም ኣርእስታት ዜና ክደግመልኩም። ዝኽሪ መበል 33 ዓመት ናጽነት ኣብ ኩዌት፣ ባሕሬን፣ ቱርክን ኣይቮሪ ኮስትን ብዓቢ ድምቀት ተጸንቢሉ። ኣብ መላእ መርበብ ኢንተርነት ሃገርና መጥቃዕቲ ሳይበር ተኻይዱ። ኣብ ንኡስ ዞባ ጋላ ነፍሒ ንኣስታት ሰለስተ ኣዋርሕ ዝቐጸለ ቅነ ውዳበታት መንእሰያት ተዛዚሙ። ኣብ ዜናታት ወጻኢ፣ ስልጣን መሰጋገሪ መንግስቲ ቡርኪና ፋሶ ብ5 ዓመት ክናዋሕ ኣብ ስምምዕ ተበጺሑ። ኣብ ፓፑዋ ኒው ጊኒ ብሓደጋ ምህማም መሬት ናይ ዝሞቱ ሰባት ቁጽሪ ናብ ኣስታት 700 ክብ ኢሉ። ኣሜሪካን ደቡብ ኮርያን ንልኡላውነት ሃገሩ ዝጥሕስ ንጥፈታት ከም ዘካየዳ መንግስቲ ሰሜን ኮርያ ከሲሱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ርሑስ ቅንያት ናጽነት ክኾነልኩም እምነ። ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ግን ሰላም።